እዞም ክልተ መጻምዲ ናይ ቆልዓ ሽግር ኣለዎም። ኣብ ጉዕዞ ህይወቶም ዝኾነ ሰብ ቆልዓ ሒዙ ዝመጸሉ ግዜ ህርፋን ውላዶም ይውስኽ። ካብ ዕለታት ሓደ መዓልቲ ኣብ ቅድሚ ኣፍ ደገ ገዝኦም ሓደ ሽማግለ ሰብኣይ ምስ ሓደ ቆልዓ ኮፍ ኢሎም ይርእዩ። ከምቲ ልሙድ ድሌት ህርፋን ውላዶም ይውስኽ እሞ ናብኦም ብምኻድ፣ "ንሕና ውላድ ስኢንና ክንሳቐ ከለና ዝተዓደለ ቆልዓ ድማ ዝበልዖ ስኢኑ ክሳቐ የብሉን" ብምባል ናብ ገዝኦም ወሲዶም ዝብላዕ ይህብዎም። ብተወሳኺ ኣድላይ እንተኾይኑ ምሳና ክነብሩ እዮም ብምባል ይዛተዩ። ብሓዘኔታ ነቶም ድኻታት ኢሎም ዝሓሰብዎም ናብ ገዝኦም ዋላ እንተእተውዎም፣ እዚ ሰብኣይን እዚ ቆልዓን ግን ናይ ባዕሎም ዕላማ ኣለዎም። ንሎሚ እምበኣር ሎሎ ኤንድ ዘ ኪድስ ዝተሰመየ ኣብ ዓለም ብዙሕ ተፈታውነት ዘትረፈ ሒዘልኩም መፅየ ኣለኹ። ላይክ ብምግባር ትዕዝብትኹም ጀምሩ። ሓደሽቲ ኣባላትና ድማ ሳብስክራይብ ብምግባር ናይ ወትሩ ተኸታተልቲ መደብና ኩኑ እንዳበልኩ፣ እቲ ፊልም ክጅምር ኣላንን ጌማንን ዝተባሃሉ መጻምዲ ንዕዘብ። ኣላንን ጌማንን ቆልዓ ክወልዱ ብዘይምኽኣሎም ቆልዓ ኣብ ዝረኣይዎ ቁጽሪ ህርፋኖም ክውስኽ ንዕዘብ። ካብ ዕለታት ሓደ መዓልቲ ድማ ኣብ ፊት ጥቓ ገዝኦም ሓደ ሰብኣይ ምስ ወዱ ኮፍ ኢሉ ክበልዕ ይርእዩ። ኣብቲ ግዜ እቲ እዞም መጻምዲ እዚኦም ብዘይ ወላ ሓደ ሓገዝ ገዲፎሞም ይኸዱ። እንተኾነ ግን ለይቲ ብፊንስትራ ኣብ ዝተዓዘብሉ ግዜ እቲ ሽማግለ ሰብኣይን እቲ ቆልዓን ኣብኡ ደቂሶም ነበሩ። ንጽባሒቲ ንግሆ እዞም ሰብ ጸጋም መጻምዲ ዝብላዕ ሒዞም ብምኻድ ይህብዎም። ንሶም ድማ ንዝተዋህቦም ምግቢ ድሕሪ ምቕባል እቲ ዓቢ ሰብኣይ ሎሎ፣ እቲ ቆልዓ ድማ ኪድ ብምባል ነብሶም የላልይዎም። ድሕሪ እዚ ሎሎ ዘሕዝን ህይወት ታሪኹ ነዞም መጻምዲ ምስ ነገሮም ናብ ገዝኦም ሒዞሞም ይኣትዉ። ኣብ ውሽጢ ምስ ኣተዉ ሎሎ፣ "ዋላ ድኻ እንተኾንኩ ወደይ ግን ኣብ ጎደና ክዓቢ ድሌት የብለይን። ስለዚ ፍቓድኩም እንተኾይኑ እዚ ቆልዓ ምሳኹም ይዕብይዎ፣ ምሳኹም ጽቡቕ ህይወት ክመርሕ እንተኽኢሉ ሕጉስ እየ" ብምባል ይገልጸሎም። እዞም መጻምዲ ድማ ነዚ ቆልዓ ንኸዕብይዎ ፍቓድ ናይቲ ሰብኣይ ስለ ዝረኸቡን ሎሎ ሕራይ ስለ ዝበሎምን ሓደ ሓደ መዓልቲ እንዳመጻኹ ክርኢ ብምባል ክኸይድ ከሎ ኣላን ሰልዲ ይህቦ። ሎሎ ግን ነቲ ሰልዲ እንተተቐቢልዎ ንወዱ ምሻጥ ከምስል ስለ ዝኽእል ምቕባል ኣብዩ ገዲፍዎም ይኸይድ። እዛ ለይቲ እዚኣ ወዲ ሎሎ ናይ መጀመርያ ኣብቲ ውሽጢ ገዛ ዘሕለፋ ለይቲ እያ። ኣብዛ ለይቲ እዚኣ ድማ እቶም መጻምዲ ደቂሶም ኣብ ዝነበሩሉ ግዜ ለይቲ ተሲኡ ደሓን ገንዘብ ከውፅእ ዝኽእሉ ንብረታትን ቦርሳታትን ኣኪቡ ናብ ሎሎ ኣምርሐ። በዚ ድማ ናይ በዓል ሎሎ ስራሕ ናብ ሃፍታማት ዘለውዎ ቦታ ብምኻድ ንብረትን ገንዘብን ምስራቕ ከም ዝኾነ ንርዳእ። ካብቶም ሰብ ጸጋ ዝሰረቕዎም ንብረት ዝገዝኦም ታፓ ዝተባህለ ሰብ እዩ። በዓል ሎሎ ነቲ ካብቶም ሃፍታማት ዝሰረቕዎ ንብረት ንታፓ ድሕሪ ምሻጦም ናብ መናፈሻ ብምኻድ እንዳሰተዩ ነቲ ሰልዲ የጥፍእዎ። ሎሎ እቲ ቆልዓ ከምኡ ሰኽራን ክኸውን ኣይደልን እዩ። ኣብ ዝሰትየሉ ሰዓት ድማ ነቲ ቆልዓ ልስሉስ መስተን ካብ ኣልኮል ነጻ ዝኾነ ክእዘዘሉ ከሎ፣ ምሸት ድማ ንሱ ምስ ኣዋልድ ኣብ ዝድቅሰሉ ሰዓት ነቲ ቆልዓ ድማ ንበይኑ ክላስ ይሕዘሉ ማለት እዩ። ስለዚ ብኸምዚ ዓይነት ህይወት እንዳመርሑ ዝሰረቕዎ ሰልዲ ንብዙሕ ግዜ ከጽንሖም ስለ ዘይክእል ዳግማይ ናብ ካልእ ስርቂ ይዋፈሩ። ሎሎ ቀጻላይ ክሰርቅዎ ዝኽእሉ ሃፍታም ንምርካብ መጺኡ ኣሎ። ሎሎ ነቲ ቆልዓን ስቕ ኢሎም ኣይኮኑን ዝሰርቁ፣ ናይ ባዕሎም ዝኾነ መዐቀንን ሕግን ኣለዎም። ካብቲ ሕጊ እቲ ቀዳማይ እቶም ሰባት ሃፍታማት ክኾኑ ኣለዎም። ሃፍታማት እንተኾይኖም ሎሎ ኣብ ውሽጢ ገዝኦም ናይ ቆልዓ መጻወቲ ይኹን ብሽክለታ ካልእ ቆልዓ ከም ዘሎ ዝሕብር ነገር ይደሊ። በዚ ድማ ኣብቲ ገዛ ዝኾነ ናይ ቆልዓ መጻወቲ ይኹን ቆልዓ ከም ዘሎ ዝሕብር ነገር እንተዘይረኺቡ እዞም ሰብ ጸጋ ብስእነት ውላድ ዝሳቐዩ እዮም ማለት እዩ። ስለዚ በዓል ሎሎ ነቶም ሰብ ጸጋ ከም ዘሕዝኑን ሓገዝ ከም ዘድልዮምን ኮይኖም ብምቕራብ ናብቲ ገዛ ክኣትዉ ይሕግዞም። ሕጂ ድማ ሎሎ መሪጽዎ ዘሎ ገዛ ቆልዓ ከም ዘሎ ዝሕብር መጻወቲ ይኹን ካልእ ነገር የብሉን። ምናልባት እዞም ሰብ ሃፍቲ ብቆልዓ ምስኣን ዝሳቐዩ ዘለዉ ክኾኑ ስለ ዝኽእሉ እቲ ቀጻላይ ናይ ሎሎ ፕላን እዚ ገዛ ክኸውን ይኽእል እዩ። ንምሸቱ እቶም ሰብ ገዛ ናብ ገዝኦም ክሳብ ዝመጹ ሎሎ ነቲ ቆልዓን ኣብ ኣፍ ደገ ገዝኦም ይጽበይዎም። እቶም ሰብ ገዛ ምስ መጹ በዓል ሎሎ ካብ ዝሓሰብዎ ንላዕሊ ኣብ ልቢ እታ ሰበይቲ ክኣትዉ ከለዉ ብቕጽበት ናብ ገዝኦም ሒዛቶም ኣተወት። እዛ ክትስረቕ ተሓሲባ ዘላ ምስኪን ሰብ ሳንድራ ትበሃል። ሳንድራ ብዘጋጠማ ጉድኣት መሰረት ሓዳር ዝበሃል የብላን። እቲ ቀትሪ ምስኣ ካብ ገዛ ዝወጸ ሰብ ኣውቲስታ ጥራሕ እዩ። ሕጂ ድማ ሎሎ ፍቓደኛ ኮይኑ ነቲ ቆልዓ እንተሂብዋ ኣምሂራ ሃፍታም ከም ትገብሮ ቃል ኣተወትሉ። ሎሎ ንሕቶኣ ሕራይ ብምባል ኣወንታዊ መልሲ ዋላ እንተመለሰ፣ ግን ነቶም ቅድሚ ሕጂ ዝሰረቕዎም ሰባት እውን ልክዕ ከም ናይ ሳንድራ ዓይነት ኣብ ዝሓተትዎ እዋን ሕራይ እንዳበለ እዩ ሰሪቕዎም። ንሳንድራ ድማ ንኹሉ ዘቕረበትሉ ሕቶታት ሕራይ ብምባል ተቐበላ። ብድሕሪ እዚ ኣብታ ምሸት እቲኣ ሎሎ ነቲ ቆልዓን ይጠቕመና እዩ፣ ዋጋ የውፅልና እዩ ዝበልዎም ንብረታት ኣኪቦም ካብ ናይ ሳንድራ ገዛ ወፂኦም ኣለዉ። እንተኾነ ግን እቶም ቅድሚ ሕጂ ዝሰረቕዎም ሰብ ሃፍቲ ደቂሶም ከለዉ እንተነበረ፣ እዛ ምስኪን ሳንድራ ግን ንብረታ ክስረቕ ንኹሉ ነገር ትዕዘብ ኣላ። እዛ ምስኪን ሳንድራ ካብ ሓዘን ዝተለዓለ ንኹሉ ነገር ብስቕታ ተዓዚባ ክትሓልፎ መረጸት። ንዋላ ሓደ ፖሊስ ይኹን ካልእ ነገር ኣይጸውዐትን። በዓል ሎሎ ግን ሳንድራ ደንጊጻትሎም ኣይደንገጸትሎም ዘርእይዎ ለውጢ የለን። ልክዕ ሰሪቖም ሰልዲ ምስ ረኸቡ ከም ዝተለመደ ናብ ቤት መስተ ብምኻድ ይሰትዩን ይዘናግዑን ኣለዉ። ድሕሪ እዚ ናብ ኣዋልድ ዘለውኦ ቦታ ብምኻድ ዘለዎም ሰልዲ ይብትንዎን ከም ልማዶም ህይወት ይመርሑን ማለት እዩ። ኪድ ግን ሳንድራ ዝበለቶ ነገር ክሳብ ሕጂ የተሓሳስቦ ነበረ። ከምህሮ እየ፣ ሃፍታም ድማ ክገብሮ እየ ዝብላ ቃላት ኣይረስዐንን። በዚ ድማ ኩሎም ዝተምሃሩ ሰባት ሃፍታማት ከም ዝኾኑ ስለ ዝሓሰበ ንጽባሒቱ ንሎሎ ንምንታይ ኣብ ንእስነቱ ከም ዘይተምሃረ ይሓቶ። ሎሎ ድማ በንጻሩ እግዚኣብሄር ዝመረጸለይ ስራሕ እዚ ዘለና እዩ። እዚ ስራሕ ድማ ትዕድልተይ ከም ዝኾነ ዝፈለጥኩሉ ገና ቆልዓ ከለኹ እዩ። ካብ ኣዕሩኽተይ ተፈልየ ናብ ቤተ ክርስቲያን ብምኻድ ይጽልይ ስለ ዝነበርኩ እዩ። ካልእ ድማ ኩሉ ዝተምሃረ ሃፍታም ይኸውን ማለት ኣይኮነን። በቃ ፈጣሪ ዘዳለወልካ ነገር እዚ እዩ። ስለዚ ከምዚ ዓይነት ሕቶ ካልኣይ መዓልቲ ከይትሓተኒ ብምባል መለሰሉ። ድሕሪ ዝተወሰነ መዓልታት ሎሎን ኪድን ዝነበሮም ሰልዲ ወድኡ። ዳግማይ ናብ ስራሕ ክኣትዉ ስለ ዝነበሮም ካልእ ክትካዕ ዘለዎ ሃፍታም ንምርካብ ክደልዩ ጀመሩ። ሎሎ ንኪድ ክምለስ እየ ኣብዚ ጽንሓኒ ብምባል ገዛ ክደሊ ክኸይድ ከሎ ንዕዘብ። እንተኾነ ግን ሎሎ ምስ ተመለሰ ኪድ ኣብቲ ዝገደፎ ቦታ ኣይጸንሖን። መጀመርያ ሎሎ ንኪድ ምስ ሰኣኖ ሰንቢዱ ነበረ። እንተኾነ ግን ኪድ ናብ ዋላ ሓደ ቦታ ኣይከደን። ኣብቲ ከባቢ ዝነበረ ናይ ቆልዑ ቤት ትምህርቲ ብደገ ኮይኑ እንዳተዓዘበ ንሎሎ ክመሃር ከም ዝደልን እዚ ህይወት ከም ዘጽልኦን መልእኽቲ ብትዕዝብቲ ይመሓላለፈሉ። ኣብ ካልእ ትዕዝብትና ሎሎን ኪድን ናብቲ ዝቕጽል ስርሖም ኣቢሎም ኣለዉ። ሕጂ ግን ኣጋጢሞምዎም ዘለዉ ሰብ ሓዳር ገይ ወይ ግብረ ሰዶም ብምዃኖም ቆልዓ ክወልዱ ስለ ዘይክእሉ ንኪድ ብሞግዚት ክወስድዎን ከዕብይዎን ንሎሎ ሕቶ ኣቕሪቦምሉ ኣለዉ። እዞም ብፈጣሪ ዝተረገሙ ሰብ ሓዳር ሎሎ ሕራይ ክብሎም ዝተወሰነ ሰልዲ ሃብዎ። እንተኾነ ግን በዓል ሎሎ ሰልዲ ዋላ እንተረኸቡ ስርሖም ስለ ዘይገድፉ ለይቲ ተሲኦም ንብረት ሒዞም ወፂኦም ኣለዉ። ኣብቲ እዋን እቲ ግን እዞም ዝስረቑ ዘለዉ ሰብ ሓዳር ክፈልጡ ከኣሉ። በዚ ድማ በዓል ሎሎ ኣብ ማእኸል ጽርግያ ክሃድሙ ከለዉ ንኪድ ሓደጋ መኪና የጋጥሞ። በዚ ድማ ኪድ ናብ ሆስፒታል ኣትዩ። እዞም ዘይስነ ምግባራዊ ግብሪ ዝገብሩ ሰብ ሓዳር ድማ ንሎሎ ንኹሉ ነገር ባዕሉ ሓላፍነት ክወስደሉ ከም ዘለዎ ይነግርዎ። ቀጺሎም ንፖሊስ ነጊሮም ከም ዘእስርዎ ብምንጋር ፈሪሑ ካብቲ ቦታ ከም ዝኸይድ ገበርዎ። ሎሎ ድማ ካብ ምእሳር ንኪድ ምግዳፍ ይሓይሽ ብምባል ክኸይድ ከሎ ንዕዘብ። እንተኾነ ግን ኪድ ምስ ከምዚኦም ዓይነት ዘይስነ ምግባራዊ ተግባር ዝገብሩ ክጸንሕን ክቕመጥን ስለ ዘይደለየ ሃዲሙ ናብ ሎሎ መጺኡ ኣሎ። ኣብ ሆቴል ከይዶም መዕረፊ ድሕሪ ምሓዞም ሎሎ ጽባሕ ናብ ገምገም ባሕሪ ወሲዱ ከም ዘዘናግዖ ቃል ኣተወሉ። ንጽባሒቱ ንግሆ ሎሎ ቃል ብዝኣተዎ መሰረት ንኪድ ሒዙ ናብ ገምገም ባሕሪ ከይዱ ኣሎ። ኣብቲ ገምገም ባሕሪ ጸሓይ ኣብ ትዓርበሉ ዝነበረት እዋን ሎሎ ንኪድ ኣገራሚ ታሪኽ ህይወቱ ይነግሮ። ሎሎ ካብ ግዜ ቁልዕነቱ ጀሚሩ ተዋሳኣይ ክኸውን ድሌት ነይርዎ። እንተኾነ ግን ኣብቲ ዓውዲ ክነጥፍ ዕድል ብዘይምርካቡ ባዕሉ ድርሰት ዝጽሕፈሉን ባዕሉ ዝዋስኣሉን ባዕሉ ድማ ዳይሬክተር ዝኾነሉን ድራማ ናይ ገዛእ ርእሱ ህይወት ክጽሕፍ ጀመረ። ስለዚ ንስኻ እውን ናይዚ ድራማ እዚ ሓደ ኣካል ኢኻ። ብህይወት ክሳብ ዘለና ድማ ምዕራፋቱ ክቕጽሉ እዮም ብምባል ብቐሊል ኣገባብ ናይ ባዕሉ ታሪኽ ህይወት ይነግሮ። ምስ መሰየ ድማ ኪድ ወላ ሓደ ናይ ምንባብ ኣንፈት ስለ ዘይነበሮ ሎሎ ጽንጽዋያዊ መጽሓፍ እንዳንበበሉ ኪድ ይድቅስ። እንተኾነ ግን ሎሎ ጸወታ ብዝመስል መልክዕ ንኬት ታሪኽ ህይወቱ ዝነገሮ ኣእምሮኡ ንኸይከብዶ ኢሉ እምበር እቲ ታሪኽ ሓቂ እዩ። ነዚ ንምርዳእ ትዕዘብትና ንድሕሪት መሊሱ ታሪኽ ህይወት ሎሎ የብርሃልና። ሎሎ ኣብ ጉዕዞ ህይወቱ ተስፋ ዝቖረጸ ሰኽራም ሰብ ነበረ። ካብ ዕለታት ሓደ መዓልቲ ሎሎ ኣብ ጸልማት ሰኺሩ እንዳኸደ ከሎ ኣብ እንዳ ጓሓፍ ንኬት ክረኽቦ ከኣለ። በዚ ድማ ናይቲ ህጻን ሓላፍነት ንምስካም ዝተፈላለዩ ነገራት እንዳሸጠ ከዕብዮ ጀመረ። እንተኾነ ግን ህይወት ነቶም ኣብ ሓቅን ቅንዕናን ረጊጾም ህይወት ዝመርሑ ሰባት ኣይጥዕምትን እያ። በዚ ድማ ሎሎ ነዚ ህጻን እዚ ንምዕባይ ናብ ድራማ እዚ ኣተወ። ድሕሪ ዝተወሰነ መዓልታት ሎሎን ኬትን ከተማ ይቕይሩ ኣለዉ። እዞም ሕጂ ክስረቑ ተሓሲቦም ዘለዉ ሰብ ሓዳር ጆኤልን ኤርማናን ዝበሃሉ ሰብ ሓዳር እዮም። እዞም ሰብ ሓዳር ግን ቆልዓ ወሊዶም ነይሮም እዮም። ብዘሕዝን ግን ብካንሰር ምኽንያት ውሉዶም ዝሰኣኑ ኮይኖም ዳግማይ ንምውላድ ድማ ፍርሒ ዓሲልዎም ብህርፋን ውላድ ዝሰቓዩ ሰብ ሓዳር እዮም። ንሓደ ቆልዓ ጥራሕ ዘይኮነ ንብዙሓት ቆልዓ ዝኸውን ጥጡሕ ህይወትን ናብራን ክህልዎም ከሎ ንሎሎ ነቲ ቆልዓ ብሞግዚትነት ክህቦምን ጽቡቕ ገይሮም ከዕብይዎን ከምህርዎን ከም ዝኾኑ ብምንጋር ቃል ኣተውሉ። ሎሎ ካብቶም ቅድሚ ሕጂ ዘጋጠምዎ ሰብ ሓዳር ነዚኦም ስለ ዝመረጸ ብፍቓዱ ንኬት ሂብዎም ክኸይድ ከኣለ። ኬት ግን ንምሸቱ ጠራኒፉ ክወጽእ ዝወሰነሉ ምኽንያት እቲ ፕላን ከም ዝተቐየረ ኣይፈለጠን። ሎሎ ግን ከም ዝወጽእ ፈሊጡ ስለ ዝነበረ ኣብ ኣፍ ደገ ኮይኑ ይጽበዮ ነበረ። በዚ ድማ ሎሎ ከም ዝሓለፈ ህይወትካ ክትቅጽል ጽቡቕ ኣይኮነን፣ ምስዞም ሰባት እዚኦም ጽቡቕ ህይወት ክህልወካ እዩ፣ ነቲ ንብረት ምለሶ ብምባል ይቕሬታ ሓቲትዎ ክኸይድ ከሎ ንዕዘብ። ድሕሪ እዚ ህይወት ኬት ምስዞም መጻምዱ ክጠዓዓም ኣይከኣለን። ኬት ዝለመዶ ካልእ ህይወት ብምዃኑ ሓደ መዓልቲ ሓደሽቲ ስድርኡ ደቂሶምሉ ዝነበሩ ግዜ ወጺኡ ናብ ሎሎ ክርከበሉ ይኽእል እዩ ዝበሎ ቦታ ኸደ። እንተኾነ ግን ሎሎ ክርከብ ኣይተኸኣለን። በዚ ድማ ኬት ናብቶም ሓደሽቲ ስድርኡ ተመለሰ። ድሕሪ ብዙሕ ዓመታት ድማ ኬት ዓቢ ሰብ ኮይኑ ኣሎ። ጆኤልን ኤርማናን ቃል ብዝኣተውዎ መሰረት ንኬት ኣምሂሮም ዝነበሮ ህይወት ቀይሮም ዓቢ ሰብ ከም ዝኸውን ገይሮም ኣለዉ። በዚ ህይወት እንዳቐጸለ ከሎ ሓደ መዓልቲ ምስ ስድርኡ ኮፍ ኢሉ ምግቢ እንዳበልዐ ከሎ ሰራሕተኛኦም መጽያ ካብ ሆስፒታል መልእኽቲ ከም ዘለዎን ይድለ ከም ዘሎን ነገረቶ። ኬት ብቕጽበት ናብ ሆስፒታል ከይዱ ኣሎ። እቲ ዝገርም ድማ ኣብቲ ሆስፒታል ኮይኑ ዘጸውዖ ሰብ ሎሎ ነበረ። እዞም ክልተ ሰባት ድሕሪ ነዊሕ ዓመት ዳግማይ ስለ ዝተራኸቡ ሕሉፎም ንምዝካር ናብታ ባር ብምኻድ ዝነበሮም ካሜራ ሸጥዎ። ሎሎ መንእሰይ ኣብ ዝነበረሉ እዋን ዝተሰኣሎም ስእልታት ኣብታ ካሜራ ነበረ። ሸይጦሞ ሰልዲ ድሕሪ ምርካቦም ድማ ልክዕ ከም ቅድሚ ሕጂ ናብ ዝኸድዎ ዝነበሩ ቦታታት ክኸዱ ከኣሉ። ኣብ ሓደ ክላስ ኮፍ ኢሎም ኣብ ዝዘናግዕሉ ዝነበሩ እዋን ድማ ሎሎ ሸተት ይብል። ኣብቲ ግዜ እቲ ኬት ሎሎ ንዑ ፕራንክ ዝገብሮ ዘሎ መሲልዎ ነበረ። እንተኾነ ግን ፕራንክ ኣይነበረን። ሎሎ ናብ ዘይምለሰሉ ቦታ ከይዱ ኣሎ። ኣብ ናይ መወዳእታ ትዕዝብትና ድማ ኬት ንናይ ሎሎ ቦርሳ ፈተሾ። ኣብቲ ግዜ እቲ ኬት ዘይተጸበዮ ነገር ይረክብ። ካብ ግዜ ቁልዕነቱ ጀሚሩ ክሳብ ትምህርቲ ወዲኡ ዝምረቕ ዝነበሮ ህይወት ብስእሊ ተሰንዩ ይርእዮ። እዚ ማለት ድማ ሎሎ ዋላ እውን ነቶም መጻምዲ ጨኪኑ ሂብዎ እንተኸደ ንኹሉ ነገር ግን ተሓቢኡ ይከታተሎ ነበረ። ንኸይሪኦ ዝሕብአሉ ዝነበረ ምኽንያት ድማ ምሳኻ እየ ዝደሊ ብምባል ናብ ዘይተደለየ ህይወት ከይወድቕ ብምሕሳብ ነበረ። ስለዚ ሎሎ ብሉጽ ኣቦ ምንባሩ ኬት ክርዳእ ከኣለ። በዚ ድማ ትዕዝብትና ንውድእ። ፍትዋት ተኸታተልቲ መደብና፣ ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ነዛ ቪድዮ ላይክ፣ ሼር ብምግባር ዘለኩም ሃናጺ ርእይቶ ይኹን ሓበሬታ ኣብ ኮመንት ሴክሽን ኣቐምጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ብምግባር ቤተሰብ ክትኮኑ እንዳዓደምኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።